ኣምላኽና ነመስግነካ ኣለና። ስለ ምትእኽኻብና ተመስገን። እግዚኣብሔር ኣምላኸይ፣ ቅድሚ ቁሩብ ግዜ ከምዚ ኣይነበረን፣ ሕጂ ድማ ከምዚ ርኢና ኣለና፣ ነመስግነካ ኣለና። ካብ ሕጂ እውን እግዚኣብሔር ኣምላኸይ፣ ከምቲ ናይ ቀደም ካብኡ እውን ንላዕሊ እግዚኣብሔር ኣምላኸይ ኣባኻና ክትገብር ክእለት ኣለካ እሞ ነመስግነካ ኣለና። እግዚኣብሔር ቅዱስ ኣምላኸይ፣ ሕጂ ድማ ብኣምልኾ ኣብ ቅድመኻ ጸኒሕና፣ ሕጂ ኸኣ ቃልካ ክንመሃር ኢልና ደው ኢልና ኣለና። ክትድግፈኒ እግዚኣብሔር ኣምላኸይ፣ ነዞም ዝሰምዑ ዘለዉ ህዝብኻ ድማ ክትድግፎም፣ ንኹላትና እግዚኣብሔር ኣምላኸይ ናይ በረኸት ግዜ ክትገብረልና ብስም ወድኻ ብስም የሱስ እጽሊ ኣለኹ። ክቡር መንፈስ ቅዱስ፣ ብዘይ ብኣኻ ሓንቲ ክንገብር ከም ዘይንኽእል ንሕና ንፈልጥ፣ ንስኻ እውን ትፈልጥ። ክትድግፈና እግዚኣብሔር መንፈስ ቅዱስ ናባኻ ንምዕቆብ ኣለና። ግዜና እግዚኣብሔር ኣምላኸይ፣ ሰዓታትና ኩሉ ንስኻ ባርኽ። ኩሉ ክፉእ ምኽሪ ኣጋንንቲ፣ ሓሳብ ዝሰርቕ፣ ዘኾብልል፣ ሓሳብ ድመቓቕል፣ ብጎይታ ብሽም የሱስ ክርስቶስ ክእሰር ይጽሊ ኣለኹ። ግዜናን ጉባኤናን ግን ንዓኻ ነረክብ ኣለና፣ ብስም የሱስ። ኣሜን። ኣሜን። ሎሚ ደሓን ቅንዕ ክብል እየ ወላ ሓንቲ። እወ፣ ምኽንያቱ ፈሪሐ ከይውጻእኒ እዩ ዝርእዮ ኣለኹ ኩሉ። ድምፂ ደሓን ኣላ? ሰብ ጥዑም። ሓካ ፓስተር ወሪድና። ኣምላኽ ይመስገን። ወል፣ ሎም መዓልቲ ኸኣ ገለ ናይ እግዚኣብሔር ቃል ክንምሃር ኢና። መበገሲ ጥቕስና፣ ኣሕዋትና ክጹና እዮም። ካብ ማቴዎስ 16:18 ጥቕሲ ክነውጽእ ኢና። ኣርእስቲ ኣብ መንጎ ክትረኽብዎ ትኽእሉ ኢኹም፣ ክነግረኩም እውን እኽእል እየ፣ ግን እታ ጥቕሲ ብምንባብ ክንጅምር። በቃ፣ ወንደርፉል። እሺ። ኣነ ኸኣ እብለካ ኣለኹ፣ ንስኻ ጴጥሮስ ኢኻ፣ ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ፣ ደገታት ሲኦል ድማ ኣይክሕይልዋን። በቃ። ሕጂ እቲ ኣርእስቲ ብዛዕባ እንታይ ምዃኑ ተረዲእኩም ኣሎ። ንእሽተይ ሎም መዓልቲ ካብታ ናይ ካልኣይ ጢሞቴዎስ ፍልይ ዝበለት ሓሳብ እየ ሒዘ መጺአ ዘለኹ። ዝሓለፈ ግዜ እንታይ ኢለ ነይረ? መን ኣሎ ዝዝክሮ ሕጂ? ፓስተር ዲኻ ዘክረኒ ብዛዕባ ኣነ ዝሰበክዎ? ሕጂ እንታይ ኢልና ነርና? ደሓን ኣየብለኩምን እየ። ሰብ ምሉእ ዝኸውን በቲ ኣብቲ ምሉእ መጽሓፍ ቅዱስ ዘሎ ናይ እግዚኣብሔር ምኽሪ እዩ ዝብል ሓሳብ ርኢና ነርና ማለት እዩ። ሎም መዓልቲ ድማ ሓደ ካብቲ ምሉእ ምኽሪ ብዛዕባ ማሕበር ኣምላኽ ንእሽተይ ምስ ረኣና፣ ብዛዕባ እታ ቀዳመይቲ ማሕበር ደሓር እውን ቀስ ኢልና ኣብ ታሪኽ ምስ ረኣናያ እንታ ማሕበር ተመሊስና ናብ ርእስና ከመይ ከም ዝኾነ መታን ክንርኢ፣ ብሓፈሻዊ ብዛዕባ ጉዕዞ ማሕበር ኣምላኽ ዝብል ነገር ኢና ክንምሃር ሎም መዓልቲ ማለት እዩ። እግዚኣብሔር ድማ ክምህረና እዩ። ስለዚ ካብዛ ጥቕሲ ተበጊስና እዚ ማሕበር ኣምላኽ ዝብል ሓሳብ እዚኣ ጽቡቕ ኣላ፣ ቁሩብ ቀሪባትን ድምፅኻ ቅንስ ተብለኒ። ኦኬ። ማሕበር ኣምላኽ፣ መጀመርያ እቲ ማሕበር ዝብል ቃል እንታይ ማለት እዩ ዝብል ክንፈትሖ እሞ ብድሕሪኡ ማሕበር እንታይ እያ፣ ማሕበር መን እያ፣ ማሕበር ናይ መን እያ ዝብል ሓሳብ እውን ቀስ ኢልና ክንርኢ ኢና ማለት እዩ። ከምቲ ኦልሞስት ኩላትና ንፈልጦ እቲ ማሕበር ዝብል ካብቲ ናይ እንግሊሽ ቃል ካብቲ ቸርች ዝብል ከም ዝተተርጎመ ንፈልጥ ኢና። ንባዕሉ እቲ ቸርች ዝብል ግን ካብቲ ኤክሌሽያ ዝብል ናይ ግሪክ ቃል ከም ዝወፀ ኩላትና ንፈልጦ ኢና። ሓድሽ ነገር ኣይኮነን ማለት እዩ። ሕጂ እቲ ኤክሌሽያ ዝብል እንታይ እዩ እቲ መሰረታዊ ትርጉሙ ኸዓ ኩላትና ንፈልጦ እኳ ተኾና ግን፣ ኣነ ስለ ዝሰብኽ ዘለኹ ኣነ ክብሎ ማለት እዩ። ሶ ሕጂ፣ እቲ ኤክሌሽያ ዝብል ቃል ከምቲ ኣብቲ ዝረኸብክዎ ጽሑፋት ማለት እዩ፣ ብርግጽ ንመንፈሳዊ ነገር ኢሉ ዝተቐመጠ ኣይኮነን። እቲ ቋንቋ ግሪክ ጸኒሕዎም እዩ ነቶም ክርስትያናት። ቋንቋ ግሪክ ኣብቲ ሽዑ ግዜ ብጣዕሚ ዓብዪ ጽልዋ ዝነበሮ ስለ ዝኾነ ሓድሽ ኪዳን ከኣ ብግሪክ እዩ ተጻሒፉ ማለት እዩ። ሕጂ እቶም ግሪክ ንምንታይ ይጥቀምሉ ነይሮም እቲ ኤክሌሽያ ዝብል? መብዛሕትኡ ግዜ ካብ ሓደ ሃገር ወይ ካብ ሓደ ከተማ፣ ካብ ሓንቲ ስቴት ንገለ ዓላማ፣ ንፍሉይ ዓላማ ዝኾነ ንቢዝነስ ዓላማ ክኸውን ይኽእል፣ ንናይ ፖለቲካ ጉባኤ ክኸውን ይኽእል፣ ተጸዊዖም ተኣኻኺቦም ዝኾነ ፕሮፖዛል ከቕርቡ ክኾኑ፣ ዝኾነ ናይ ሃገር ነገር ክሰርሑ ዝተጸውዑ ሰባት ነዚኦም ዘውዕልዎ ነይሮም፣ እቲ ኤክክለሽያ ዝብል ቃል ማለት እዩ። ሕጂ ሓድሽ ኪዳን እምበኣር ሕጂ ክጽሕፉ እንከለዉ እዞም ኣቦታት ካብዚ ቃል እዚ ተበጊሶም እቲ ናትና ህይወት ወይ ናይ ቤተ ክርስቲያን ህይወት ወይ ናይ ማሕበር ኣምላኽ ህይወት ከኣ ካብዚ ናቶም ዝተፈለየ ስለ ዘይኮነ እንታይ ኢሉ? ንሕና ድማ ብምድሓን ኣምላኽ ወይ ብፋጻ ምድሓን ካብ ዓለም፣ ካብ ጸልማት፣ ካብ ግዝኣት ሰይጣን ተጸዊዕና እንታይ ዝገበርና ሰባት ስለ ዝኾንና፣ ዝወጻና ሰባት ስለ ዝኾንና፣ ነቲ ቸርች ዝብል ኣብቲ በኹሪ ትርጉሙ እንታይ እዩ ማለት እዩ? ኤክለሽያ እዩ ማለት እዩ። ሶ ሕጂ ጸዋዒ ኣለና፣ ዓላማ ኸኣ ኣሎ፣ መጸውዒና ምኽንያት ማለት እዩ። ብርግጽ ከምቲ ንሳቶም እውን ዝጽውዖም ኣካል ነይርዎም፣ ዝተጸውዑሉ ዓላማ ነይርዎም፣ ከምኡ ገይሮም እዮም ዝሰርሑ ነይሮም ማለት እዩ። እቶም ንፖለቲካ ይኹን ንቢዝነስ ዝጥቀምሉ ዝነበሩ ጉባኤ ማለት እዩ። ሶ እቲ ኤክለሽያ ዝብል እንታይ ማለት ከም ዝኾነ ርኢና ኣለና። እቲ ናብ እንግሊሽ ብቐጥታ ክትርጎም ከሎ ድማ ኮልድ ኣውት እዩ ማለት እዩ። ሕጂ እቲ ኮልድ ኣውት ጥራይ ግን ኣይኮነትን ቸርች፣ ሰንት ኣውት ድማ እያ ማለት እዩ። ልክዕ እዩ፣ ቤተ ክርስቲያን ካብ ዓለም ካብ ጸልማት እንታይ ኮይና እያ? ተጸዊዓ እያ። ተመሊሳ ኸኣ እንታይ ኮይና እያ ማለት እዩ? ናብቲ ዓለም ተላኢኻ እያ ማለት እዩ። እንታይ ክትገብር ንሳ ኸኣ? ንሳ ኸኣ ብግደኣ መልእኽቲ ዕርቂ ሒዛ እንታይ ክትገብር ማለት? ከምቲ ጎይታ ዝጸውዓ ካብ ዓለም ከኣ ዘውጽኣ ንብዙሓት ክተውጽእ ኸኣ እንታይ ዝገበረት እያ ማለት? ተመሊሳ እንታይ ዝገበረት? ዝተሰደደት ወይ ዝተለኣኸት እያ ማለት እዩ። ሓንቲ ጥቕሲ ኣብ ወንጌል ዮሃንስ 20:21 ሂበኩም ድሕር ኮይነ ሲና ሓወይ ሳብ ክነውፅኣ። ሶ እዛ ማሕበር እዚኣ ያ 21፣ I mean 20:21፣ I think ካብተን ዘይሃብኩም እንተኾይነን ኣነ ከንብበልኩም እኽእል እየ ማለት እዩ። ኩላትና ግን ክነውፅኦ ፅቡቕ። በቃ ረይዋ እዛ ጥቕሲ እዚኣ ሕጂ ኩላትኩም ኣብ ዘውፅኦ የብልኩም ኣለዉ። እንታይ ትብል ኣላ? ሽዑ የሱስ ከም ብሓድሽ ሰላም ንኣኻትኩም ይኹን፣ ከምቲ ኣቦ ንኣይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ። ሶ ሕጂ ማሕበር ካብቲ ናይ መጀመርያ ትርጉሙ ኮልድ ኣውት ኮይና ዝወፀት፣ ተፀዊዓ ዝወፀት እያ። ኣብ the same time ድማ እንታይ እያ? ዝተለኣኸት እያ ማለት። ሶ ሕጂ ንምንታይ እቲ ዝተለኣኸት ዝብል ንሕና ኣይኮናን ወሲኽናዮ። ብርግጽ ግን ክነስተውዕሎ መታን ኩሉ ግዜ ተጸዊዕና ጥራይ ዝብል ሓሳብ ጥራይ ኢና ብዙሕ ግዜ ንደጋግም። ከም ዝተለኣኸና ተመሊስና እውን እንድሕር ዘየስተውዒልና እቲ ናይ ተልእኾ ዕዮ እንታይ ክኸውን ስለ ዝኽእል ማለት እዩ፣ ክንዝንግዖ ስለ ንኽእል ኮልድ ኣውት ጥራይ ዘይኮነትሲ ሰንት ኣውት እውን ከም ዝኾነት ክንፈልጥ ኣለና ዝብል ሓሳብ ሒዘ እየ ማለት እዩ። ሶ ሕጂ ማሕበር ዝብል ቃል ከምዚ ጌርና እንድሕር ርኢናዮ፣ ማሕበር መን እያ? መን እያ ማሕበር? ማሕበር መን እያ? ማሕበር ንሕና ኢና። ዝደሓኑ ህያዋን ኣእማን ዝኾኑ ዝደሓኑ ቅዱሳን እዮም ማሕበር ማለት እዩ። ማሕበር ናይ መን እያ? ብርግጽ ናይ ጎይታ እያ። ብገዛእ ደሙ እንታይ ዝገበራ? ዘጥረያ ናይ ጎይታ እያ ማለት እዩ። ካልእ ማሕበር ከምቲ ኣቐዲምና ዝበልናዮ ኣብቲ እቶም ግሪኻውያን ዝጥቀምሉ ዝነበሩ ማሕበር እንታይ ኣለዋ ንብል ኣለና? ጸዋዒ ኣለዋ፣ መስራቲ ኣለዋ፣ ድማ ደው ዘብል ኣለዋ፣ ድማ ርእሲ ዝኾና ኣለዋ ማለት እዩ። እዚ ኩሉ ዝኾና መን እዩ? ክርስቶስ እዩ ማለት እዩ። ሕጂ ናብታ ናይ መጀመርያ ጥቕሲ እንድሕር ተመሊስና፣ ንማሕበረይ ኣብዚ ከውሒ እዚ እንታይ ይገብራ ኣለኹ? ምስርታ ኣለኹ። ኣብዛ ከውሒ እዚኣ ትብል ኣላ በዛ ትግርኛ። ሕጂ ኣብዛ ከውሒ እዚኣ ክብል ከሎ ሕጂ ሞር ኣብ ጴጥሮስ ከም ዘይኮነ ጽቡቕ ጌራ ክተብርህ ትኽእል እያ ማለት እዩ። ይኹን እምበር ካልእ ጥቕሲ እውን ካልእ ዓይነት ስለ ዝብል እሱ ጸገም ዘለዎ ኣይኮነን። ግን ርእይዋ እታ ጥቕሲ ርእይዋ፣ ንማሕበረይ ከኣ ኣብዛ ከውሒ እዚኣ እንታይ ይገብራ ኣለኹ? ክሃንጻ እየ። ሕጂ እታ ክሃንጻ እየ ትብል ሕዝዋ ኢኹም። ክሃንጻ እየ ንምንታይ ሃኒጸ ኣለኹ ዘይብል ንምንታይ? ክሃንጻ እየ። መዓስ እዩ ክሃንጻ ማለት እዩ? ሕጂ ክልተ ቃል ጥራይ እየን ቅድሚ ግብረ ሃዋርያት ምዕራፍ 2 ማሕበር እዩ ዝብላ ክልተ ቃል ጥራይ እየን ዘለዋ። እታ ሓንቲ እያ ኣብ ማቴዎስ 18:17 ድማ ብዛዕባ እቲ ንሓወይ እንተበደለ ንክንደይ ግዜ ይቕረ ክብለሉ ምስ በሎ፣ ሸውዓተ ግዜ ዶ ምስ በሎ ጴጥሮስ፣ ጎይታ እንታይ ኢልዎ? ኣይ፣ ሸውዓተ ግዜ 70 እምበር ሸውዓተ ጥራይስ ኣይብለካን ምስ በሎ እንታይ ኢልዎ? ሓውካ እንተበደለካ መጀመርያ ንስኻ ኺድ፣ ደሓር ካልኣይካ ሒዝካ ኺድ ዶ ክልተ ኮንኩም? ሽዑ ነማሕበር ትብል ቃል ኣላ። ሶ ክልተ ግዜ ጥራይ ቅድሚ መንፈስ ቅዱስ ምውራዱ፣ ቅድሚ ግብረ ሃዋርያት ምዕራፍ 2፣ ክልተ ግዜ ጥራይ እታ ማሕበር ትብል ቃል ተገሊጻ ኣላ ማለት እዩ። ሕጂ ክምስርታ እየ ኣብዚ ምባሉ፣ ምናልባት ኣብ ግብረ ሃዋርያት ምዕራፍ 2 ተወሊዳ ክትከውን ስለ ትኽእል ክኸውን ይኽእል እዩ ማለት እዩ። በቲ ኾን በቲ ኮይኑ ግን እንተስ ተጠኒሳት እምበር እንተስ ኣብ ግብረ ሃዋርያት ትወለድ ንሕና ዋላ ሓንቲ ጸገም ኣይብልናን ማለት እዩ። ማሕበር ግን ኣብ ምንታይ እያ ትስረት? ኣብ ክርስቶስ እያ ማለት እዩ። ሕጂ እቲ ከውሒ መን እዩ? ሕጂ ኣብዛ ከውሒ እዚኣ ከም ከሎስ መን እዩ ከውሒ? ባይብል ስታዲ ስለ ዝፈቱ ኣነ ምናልባት ናብ ባይብል ስታዲ ገጸይ እንተኸይደ ደሓን እንታይ ሽሙ ግበርኒ ወይ ትምህርቲ ዝኾነ ቅስኡ ኢለ ዘና ኢለ እንድሕር ገለ ፓስተር ጸገም ኣሎ። በቃ ገዛና እንድዩ። ኣነ ኦንላይን ዘለዉ እዮም ደሰክፉን እምበር ኣብዚ ዘለዉ እኮ ዋላ ሓንቲ። ሶ ሕጂ ራይ፣ እቲ ከውሒ ኣብ ቀዳማይ ቆሮንቶስ 10 ቁጽሪ 4 እንድሕር ኣውጺኻልና ሲነ፣ እቲ ከውሒ መን ምዃኑ ክንርኢ ንእሽተይ። መን እዩ እዚ ከውሒ እዚ? ጽቡቕ። ኩላቶም እውን እቲ ሓደ መንፈሳዊ መስተ ሰተዩ፣ ካብቲ ስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ ኸኣ ክርስቶስ እዩ። ሕጂ ጴጥሮስ እንታይ ምስ በሎ እዩ ኣብዛ ከውሒ ኢሉ ጎይታ ዝተዛረቦ? ከምቲ ኩላትና ንፈልጦ፣ ንስኻ ክርስቶስ ወዲ ህያው ኣምላኽ ኢኻ። ሕጂ ኣብዛ ምግላጽ እዚኣ እያ ቤተ ክርስቲያን እንታይ ኮይና ዘላ? ተሰሪታ ዘላ። In other way፣ ኣብ ክርስቶስ እያ እንታይ ኮይና ዘላ ማለት እዩ። እቲ ከውሒ ክርስቶስ ተኾይኑ፣ እቲ ዝግለጽ ዘሎ ወይ ተገሊጹ ዘሎ ክርስቶስ ተኾይኑ፣ ቤተ ክርስቲያን ኣበይ እያ ተሰሪታ ዘላ? ኣብ ባዕሉ ኣብ ክርስቶስ እምበር፣ ከምቲ ንገሊኣቶም ዝመስሎም ኣብ መን ኣይኮነትን፣ ኣብ ጴጥሮስ ወይ ኣብ ዝኾነ ሰባት ኣይኮነትን ማለት እዩ። ቤቱ ኣብ ባዕሉ እያ እንታይ ኮይና ዘላ? ተሰሪታ ዘላ ማለት እዩ። እዚ ብቓል ኣምላኽ ጌርና ፕሩፍ ክንገብሮ ዝከኣል እዩ፣ ዋላ ሓንቲ ዘጠራጥር ኣይኮነን፣ ንሕና እውን ስለ ዘይንጠራጠሮ። ኣብ ቀዳማይ ቆሮንቶስ 3:10፣ ኣይ ቲንክ ሂበኩም ኣለኹ ሲና ሓወይ፣ እንተሪኢኹሞ ድማ፣ ብጀካ እቲ ሱር መሰረት፣ ጎይታ ይባርኩም ብሩኻት። ብዘይ እቲ ሱር መሰረት፣ ረእይዋ እዛ ቃል፣ ብዘይ እቲ ሱር መሰረት፣ ንሱ ኸኣ የሱስ ክርስቶስ። ሕጂ እቲ ሱር መሰረት መን ይብሎ ኣሎ? ንሱ ኸኣ ትብል ዘላ ቃል ረእይዋ። የሱስ ክርስቶስ። ካልእ መሰረት ሓደ እኳ ክስርት ዝኽእል የልቦን እንዳበለ ይቕጽል ማለት። ሕጂ እቲ ሱር መሰረት ብርግጽ ናይ ኩሉ ጎይታ ናይ ኩሉ መሰረት እዩ። ካብኡ ሓሊፉ ግን ሕልፍ ዝበለ ድማ ናይ ማሕበሩ እንታይ እዩ? እሱ መሰረት እዩ ማለት እዩ። እዚ ጥራይ ኣይኮነን፣ ጎይታ ንማሕበሩ መሰረታ ጥራይ ዘይኮነስ እንታይ እዩ? ርእሲ መኣዝን ድማ እዩ ማለት እዩ። ይገርመኩም እዩ። እሱ ጥራይ ኣይኮነን፣ ክርስቶስ ከኣ ንማሕበሩ እንታይ እዩ? ርእሳ ድማ እዩ ማለት እዩ። ሕጂ ብጣዕሚ ከምዚ ኣብ ሖጻ ኣይኮነትን፣ ብብዙሕ ማዕበላት ከይትፍርፈር ወይ ከይትወድቕ ኣብ ምንታይ እያ ዘላ? ኣብ ከውሒ፣ ኣብ ክርስቶስ እያ ዘላ። ድማ ገጥ ኢላ መታን ክትከይድ ከኣ፣ ጸኒዓ ደው ኢላ ክትነብር ከኣ፣ ንኽልተ ነገር ዝሕዝ መን እዩ ማለት እዩ? እምኒ መኣዝን እዩ ኣብዛ ኣንጎሎ ዝቕመጥ ምሽ? ከምኡ ገይሩ ዝሕዛ ካብ ባዕሉ መን እዩ? ክርስቶስ እዩ። ብላዕሊ ከኣ እሱ ጽላላ ዝኸውን ወይ ርእሳ ዝኸውን ከኣ መን እዩ? ክርስቶስ እዩ ማለት እዩ። ሰይ ኣሜን። መዓስ ደኣ ክትብሉ? ወለክ። ስምዑ እባ። ሕጂ ራእዩ። ኣቤት እዛ ሰዓተይ ከምዚ ከማይ ቀስ ኢላ እንተኸይዳ ጽቡቕ። ግን፣ ሶ፣ ንእሽተይ ደሓን፣ እዚ ብዛዕባ ማሕበር ኣምላኽ እዩ ማለት እዩ። ዋላ ሓንቲ ካብዚ ንላዕሊ እንታይ ሽሙ የብሉን። ግን ሓንቲ ቃል ኣብ መዝሙር 105 ቁጽሪ 4 ንእሽተይ ክንርኢ። ኦኬ። 105:4፣ ኦኬ። ኣነ ድየ ከምኡ? ምናልባት ግን እስኪ፣ እንታይ እየ፣ ምናልባት ጥቕሲ ኣጋግየኩም ከይከውን እምበር ሲና ሓወይ። ኣብዚ ግን እንታይ ኢለ ጽሒፈ ነይረ? ኦኬ። ብዛዕባ ናይ ዘጸኣት እቲ ከውሒ ምስ ተሃረመስ ማይ ከም ዘፈልፈለ እንድየ ደልየ፣ ግን ኣላ ኣብዚ። ሶ፣ ጸገም ኣይብሉን። ያ። ያ፣ እወ። ከውሒ ከፈተ እሞ ማያት ፈልፈለ። ወሓዚ ብንቑጽ ቦታ ወሓዘ ትብል ኣላ ማለት እዩ። ሕጂ እዛ ከውሒ እዚኣን ምስ ክርስቶስ ኣተሓሒዝና ክንሪኣ እንከለና፣ ብርግጽ ኩሉ ነገር ጽላሎት እንድዩ ናይ ጎይታ እቲ ብሉይ ኪዳን ዘሎ። ሕጂ እቲ ከውሒ ንባዕሉ፣ እቲ ሙሴ ዝሃረሞ ከውሒ ምሳሌ ናይ መን እዩ? ዝስዕቦም ዝነበረ መንፈሳዊ ከውሒ ኢሉ ጳውሎስ ተርጒምዎ ኣሎ። ኦረዲ ናይ ክርስቶስ ምዃኑ ርኢና ኣለና። ግን ምስቲ ማይ ምውፅኡ ካብቲ ከውሒ፣ ምስቲ ካብ ክርስቶስ ዝወፅእ ነገር ክነታሕዞ እየ ደልየ ኣነ ሕጂ። ሕጂ ንሱ ክነታሕዞ እንድሕር ኮይና፣ እዛ መዝሙር 105:4 ኢለ ጽሒፈያ፣ ግን ከምቲ ኣብዚ ኸኣ ጽሒፈያ ስለ ዘለኹ ጽቡቕ። ከውሒ ከፈተ እሞ ማያት ፈልፈለ፣ ወሓይዝ ብንጹህ ቦታ ወሓዘ ትብል። ሕጂ ዮሃንስ 7:37 ኣውጸለይ እሞ ቢኒ ሓወይ ወይ ሲነ። ኦኬ። በታ ዳሕረወይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለ እውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ቀጺላ ዘላ ሕጂ፣ ካብ ከብዱ ኸኣ ሩባታት ማይ ህይወት ክውሕዝ እዩ። ከምኡውን ኣብ ወንጌል ዮሃንስ 4:14 ነታ ሳምራዊት ሰበይቲ እንታይ ኢልዋ ነይሩ? የስ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይክጸምእን እዩ ኢሉ መለሰላ። ኣቐድም ኣቢልና ኣብ 10 እንድሕር ርኢናዮ ድማ፣ ዝልምነኪ ዘሎ መን ምዃኑ ትፈልጢ ነይርኪ ዝብል ሓሳብ ኣሎ ማለት እዩ። ሕጂ ደቂ እስራኤል ካብቲ ሓንቲ ግዜ ሰቲኻዮ፣ ተመሊስካ ኸኣ እንታይ ዘግብር? ዘጽምእ እዮም ሰትዮም። ካብዚ ሓቀኛ ከውሒ፣ ትኽክለኛ ከውሒ እዚ ዝሰተየ ግን ህይወት ክጸምእ ኣይክእልን። ህይወት ክጸምእ ኣይክእልን ወይ ህይወት ከኣ ካብ ካልእ ክደሊ ኣይክእልን። ድሕሪ ጎይታ ህይወት ሂቡካ፣ ብድሕሪኡ ካልእ ህይወት ክህበካ ዘድልየካ ዋላ ሓደ የለን። እዚ ህይወት እዚ ኣይኣርግ፣ ኣይባላሾ፣ ፈጺሙ ኸኣ እንታይ ኣይገብርን? ኣየጽምኣካን እዩ ማለት እዩ። ኣሜን። ወይ ጉድ፣ ሎም መዓልቲ። ሶ፣ ሕጂ ራእዩ፣ ዝገርመኩም ነገር ማለት እዩ። ልክዕ ካልእ ኸኣ ከተሓዘልኩም ዝደለኹ እንታይ ነይሩ መሲልኩም? ልክዕ እቲ ከውሒ ተሃሪሙ እዩ እንታይ ኮይኑ? እንታይ ኣውፂኡ? ማይ ኣውፂኡ። ዝገርመኩም ነገር፣ ጎይታ ድማ እንታይ ምስ ኮነ እዩ ንዓና ህይወት ሂቡና? ምስ ተሰቕለ፣ ምስ ተሃርመ፣ ምስ ተኸትከተ። ራእዩ ሕጂ እቲ ከውሕን እቲ ናይ ጎይታ ናይ ሓቂ ምሳሌን ክትርእይዎ እየ ደልየ ዘለኹ። ሕጂ ብቆስሉ ኢኹም እንታይ ዝገበርኩም? ሉክ፣ ንሳ ተሃሪማ እንታይ ኮይና? ማይ ኣውፅያ። ጎይታ ድማ ተሃሪሙ እንታይ ኣውፅኡ? ደም ኣውፅኡ። እዚ ደም እዚ ድማ ንዓና እንታይ ኮይኑና ማለት እዩ? ናይ ዘለኣለም ህይወት፣ ናይ ዘለኣለም ፈውሲ ኮይኑና ማለት እዩ። ሶ ስጋዊ ፈውሲ፣ ነፍሳዊ ፈውሲ፣ መንፈሳዊ ፈውሲ ብቐዳምነት እኳ ብመንፈስ እንተጀመረ ማለት። ሶ ሕጂ ዝገርመኩም ነገር ማለት ኣብ ዓለም ሰብ ተሃሪሙ ሰላም ኣይመጽእን ብጀካ ጎይታ ማለት እዩ። ጎይታ ጥራይ ተሃሪሙ ተኸትኪቱ ንህይወት፣ ንምድሓን፣ ንፈውሲ ዝኸውን ማለት እዩ። ኣብ ዓለም ናይ ሰብ ደም ኣፍሲስካ ካልእ ደም ኢኻ ክትጽውዕ ማለት እዩ። ጎይታ ጥራይ እዩ ደሙ ኣፍሲሱ ሰላም ክገብር ዝኽእል ማለት እዩ። ብጀካ ናይ ጎይታ ደም ሰላም ከምጽእ ዝኽእል ደም የለን። ብጀካ ናይ ጎይታ ቁስሊ ካልእ ቁስሊ ከሕዊ ዝኽእል ቁስሊ የለን። ካልእ ቁስሊ ትሃርም፣ ካልእ ቁስሊ ከኣ ትፈጥር እምበር ኣብ ዓለም ጎይታ ጥራይ እዩ ተሃሪሙ፣ ተኸትኪቱ፣ ቆሲሉ ህይወት ክኸውን ዝኽእል ማለት እዩ። ኣሜን፣ ኣሜን። ጽቡቅ ጌርኩም። ሰብ ደቂ። ኣሜን እምበር እዚ ዳ መስምዑ እስኪ። ሕጂ ኣነ እሳ ብጣዕሚ ዝገረመትኒ ነገር ንሳ ነይራ ማለት እዩ እሞ፣ ሶ እዛ ማሕበር እዚኣ ብኸምዚ ዝበለ ዋጋ ድማ እንታይ ዝኾነት እያ? ዝተዓደገት ማሕበር እያ ማለት እዩ። ካልእ ብዛዕባ ማሕበር ክንፈልጦ ንኽእል ብዙሕ ነገር እኳ ክንብል እንተኸኣልና፣ ሓንቲ ነገር ግን እንታይ፣ እዛ ማሕበር እዚኣ ድማ እንታይ ኣለዋ? ተልእኾ ኣለዋ። ለኣኽ ኣለዋ፣ ተልእኾ ኣለዋ ኢልና ኢና። እቲ ተልእኾ እንታይ እዩ እንተልና ግን ብዙሕ ክበሃል ዝከኣል ነገር ኣሎ፣ ግን ሕጽር ኣቢልና እንድሕር ናይ ግን እቲ ተልእኾ ኣብቲ ማቴዎስ 28:18 ክሳብ 20 ዘሎ ሓሳብ እዩ ማለት እዩ። ንደገ ምኻድን ነቶም ካብ ደገ ዝመጹ ድማ ደቀ መዛሙርቲ ምግባር፣ ናብ ምስሊ ክርስቶስ እንታይ ምግባር ማለት እዩ? ምዕባይ ማለት እዩ። ሶ ብሓጺሩ ክልተ እዩ ማለት እዩ። ንደገን ንውሽጥን ስራሕ ኣለዋ ማለት እዩ። ሕጂ ነዚ ክትገብር ድማ እዛ ማሕበር እዚኣ ኩሉ ዘድልያ ኸኣ እንታይ ገይርዋ እዩ ማለት እዩ? ሂብዋ እዩ ማለት እዩ። ሓደ ካብቲ ዝሃባ እንታይ እዩ? ብዓብዩ ህይወት ኮይኑ ዘንቀሳቐሳ፣ ዓንዲ ሕቖ ኮይኑ ዘንቀሳቐሳ መን እዩ? መንፈስ ቅዱስ እዩ። ስለዚ መልእኽቲ ድማ ሂብዋ እዩ። መልእኽቲ ዕርቂ ማለት እዩ። ንሳ ምደለኽዋ ሲና ሓወይ ኣብ ካልኣይ ቆሮንጦስ 3 17 ምናልባት መልኣኽቲ ዕርቂ ከዓ እንታይ ገበረና ትብል ምናልባት ክንሪኣ ንኽእል ኢና። ንሳ ኣውፅሎ ኢኹም። ኦኬ። ያ፣ ካልኣይ ቆሮንቶስ 5:18 ከምዚ ትብል ኣላ። እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና ኣገልግሎት ዕርቂ እውን ዝሃበና ኣምላኽ እዩ። ሶ ማሕበር እንታይ ኣለዋ? መልእኽቲ ኣለዋ። ንሱ ኸ እንታይ እዩ? ኣገልግሎት ዕርቂ ማለት እዩ። ካልእ ዘለዋ ብዙሕ ነገር ክንጠቅስ ዝከኣል እዩ። መንግስትን ካህናትን እያ። ሓይሊ ኣለዋ፣ ስልጣን ኣለዋ፣ መልእኽቲ ኣለዋ። ሕጂ ኣብቲ ስልጣን ዘድልያ ስልጣን ክትጥቀም እያ፣ ኣብቲ ሓይሊ ዘድልያ ሓይሊ ክትጥቀም እያ፣ ኣብቲ ናይ ክህነት ስራሕ ክሰርሑ ዘድልያ ከዓ ናይ ክህነት ስራሕ እንታይ ክትገብር እያ? ክትሰርሕ እያ ማለት እዩ። ሶ ከም መንግስትን ከም ካህናትን ኮይና እትዓይ እያ ማለት እዩ። ሶ ኖርማሊ ጀነራል ዝኾነ ሓሳብ ብዛዕባ ማሕበር እዚ እንድሕር ኢልና ናብቲ ቀንዲ ናይ ሎማዓንቲ ሓሳበይ ወይ እውን ደልየ ዘለኹ ሓፈሻዊ ነዚ ክንመሃር ንምንታይ ከም ዝደለኹ ክንከይድ ኢና ማለት እዩ። ሶ ማሕበር እዚኣ እያ። ምናልባት ግን ሓንቲ እንታይ ውስኽ ሕጂ ናብ ምዝካረይ ድመፀት፣ እታ ማሕበርሲ መነ መን ወይ እንታይ ዘጠቓለለት እያ? እንታይ ማለት እየ ክዛረቦ እንከለኹ ክርዳእኩም እዩ፣ ካብ ታሕቱ ንላዕሊ ማለት እዩ። እንታይ እየ ክብል ደልየ መሲልኩም? ማሕበር እቶም ዝደቆሱ፣ እታ ብፍላይ እታ ህያው ማሕበር፣ እታ ኣድማሳዊት ማሕበር ብዛዕባ እንድሕር ክንዛረብ ኮይና፣ እቶም ቅድመና ዝደቆሱ፣ ቅድመና ዝኸዱ ናብ ጎይታ፣ እዞም ሕጂ ዘለና፣ ብሕጂ እውን እንታይ ዝገብሩ? ዝድሕኑ እተጠቓልል እያ እታ ማሕበር ማለት እዩ። ማሕበር ሓንቲ እያ ድማ ኣብ ብሎካል ክንሪኣ ከለና ድማ እታ ሓንቲ ኣብ ኩሉ ቦታ፣ ኣብ ብዙሕ ቦታ ክትከውን ይከኣል እዩ ማለት እዩ። ስቲል ግን እንታይ እያ? ሓንቲ እያ ማለት እዩ። ሶ ማሕበር ከምዚ እያ። ምናልባት ብዛዕባ ማሕበር ኣምላኽ ንእሽተይ ከም ልምዲ ንዛረብ ኢና። ኣነ ሕጂ ናይ ልምዲ ኣዘራርባ ክእርም ኣይኮንኩን ኣብ ዘለኹ። ኤኒዌይስ ተመሊስና እውን ናብኡ ክንከይድ ኢና። ዋላ ሓንቲ ጌጋ ኣይኮነን ማለት እዩ። ከቢድ ነገር ኣይኮነን። ግን ኣብ ገለ ገለ እቲ ልምድና ድዩ ሳምሃው ማሕበር ናይ ጎይታ ኢልና ክነብቅዕ ኣበይ ዘላ ማሕበር እያ ናይ ጎይታ? ማሕበር ክንብል ከለና ሰባት ኢና ንብል ዘለና። ብርግጽ ዝደሓኑ ሰባት፣ ቅዱሳን ኢና ንብል ዘለና፣ ኣመንቲ ኢና ንብል ዘለና። እሞ ንእሽተይ ብዛዕባ ብፍላይ በዚ ናይ ቋንቋ ክኸውን ይኽእል እዩ፣ ብዝተፈላለየ ምኽንያት ምስ በዛሕና እውን ክኸውን ይኽእል እዩ። ከምዚ ንሪኦ ዘለና ኣነ እንታይ ክጽዋዕ ደስ ይብለኒ ማሕበር፣ ማሕበር ክርስቶስ ኣብ ኤርትራ፣ ማሕበር ክርስቶስ ኣብ ኢትዮጵያ፣ ማሕበር ክርስቶስ ኣብ ኣሜሪካ። ሕጂ እዛ ኣብ ኣሜሪካ ዘላ ማሕበር ጎይታ፣ እዛ ኣብ ኤርትራ ዘላ ማሕበር ጎይታ ዝብል ኣጸዋውዓ ዝያዳ ምቹእ ይመስለኒ ማለት እዩ። ሳምሃው ግን ናይ ኣሜሪካ ቤተ ክርስቲያን፣ ናይ ኢትዮጵያ ቤተ ክርስቲያን፣ ናይ ኤርትራ ቤተ ክርስቲያን ክንብል ከለና እቲ ምባል ኣብዚ ምባል ጥራይ ተዝተርፍ ደሓን ነይሩ። ናበይ ከይዱ ትርእዩ መሲልኩም? እቲ ድኻም ኣብ ኤርትራ፣ ኣብታ ማሕበር ኤርትራ ዘሎ ድኻም፣ ድኻም ናይ ኢትዮጵያ ከይኮነ ክተርፍ እንከሎ ግን፣ እዚ ካብ ኣበሃህላ ሓሊፉሲ ብዙሕ ነገር የበላሹ ከም ዘሎ ክንሓስብ ክንክእል ኣለና ማለት እዩ። እቶም ኣገልገልቲ ኣብ ኢትዮጵያ ዘለዉ ኣገልገልትኻ ኮይኑ ክሳዕ ዘይስምዐካ እንድሕር ዝገብረካ ኣሎ ኮይኑ፣ እዚ ኣበሃህላ እዚ እንታይ ክኾን ኣለዎ ማለት እዩ? ክዕረ ኣለዎ ማለት እዩ ኢለ እሓስብ ኣነ ማለት እዩ። ሶ ፓስተር ናይ ኤርትራ ናይ ኢትዮጵያ እንተዘይኮይኑ፣ ፓስተር ናይ ኤርትራ ናይ ኣሜሪካ እንተዘይኮይኑ፣ ማለት ኣብታ ማሕበር ኤርትራ ዘሎ እንድሕር ናይ ኩላትና እንድሕር ዘይኮይኑ፣ እዚ ኣበሃህላ እዚ ካብ ልምዲ ሓሊፉ ብዙሕ ነገርና እንታይ ይገብር ኣሎ ማለት እዩ? ይጸሉ ማለት እዩ። ሕጂ እቲ ዝኾነ ድኻም ይኹን ውድቀት ይኹን ኣብ ኣሜሪካ ይኹን ኣብ ኢትዮጵያ ይኹን ኣብ ዝተፈላለየ ቦታ ናይ ማሕበር ክርስቶስ ዝኾነ ዓይነት ድኻም ናይ መን ድኻም መታን ክኸውን ይኹን ዝብል ዘለኹ ናትና ድኻም ምዃኑ ክንፈልጥ ማለት እዩ። ናይቲ ኣገልጋሊ ድኻም ኣብ ዝኾነ ቦታ ይሃሉ፣ ኣገልጋሊ ድማ ናይ ማሕበር ስለ ዝኾነ፣ ማሕበር ድማ ናይ ጎይታ እያ። ንሕና ኸዓ ናይ መን ኢና? ናይ ጎይታ ስለ ዝኾና ናትና ድኻም እዩ ማለት እዩ። ብርትዐ እንተልዩ፣ ዓወት ተልዩ ድማ ናይ መን እዩ? ኩሉ ናትና እዩ ማለት እዩ። ከምቲ ጳውሎስ እንታይ ኢሎም ነይሩ ኣብ ካልኣይ ቆሮንቶስ 3:23፣ እንታይ ኢሎም? ኣነ ናይ ኣጵሎስ እየ፣ ኣነ ናይ ጳውሎስ፣ ኣነ ናይ ኣጵሎስ፣ ኣነ ናይ ክርስቶስ፣ ኣነ ናይ ኬፋ ምስ በሎም፣ ኩሉ ናትኩም። ኣይ ሚን፣ ኩሉ ናትኩም እዩ። ክርስቶስ ከይተረፈ ናይ መን? ናትኩም እዩ። ክርስቶስ ከኣ ናይ ኣምላኽ እዩ ኢሉ ነጊርዎም ማለት እዩ። ሕጂ ኩሎም ኣገልገልቲ ናትና እዮም። ኩለን ማሕበራት ናትና እየን። ሕጂ እቲ ዓወተን ዓወትና እዩ፣ እቲ ድኻመን ከዓ ድኻምና እዩ ማለት እዩ። ሓቂ ድዩ? ሕጂ ሓንቲ ጥቕሲ ከንብበልኩም እየ። እንታይ እዩ ሕጂ ናይ መንግስቲ ሰራሕተኛ ጥራይ እዩ ናይ ሓንቲ ሃገር ኮይኑ ክተርፍ ዝኽእል እምበር፣ ናይ እግዚኣብሔር መንግስቲ ሰራሕተኛ ተኾይኑ ናይ መን እዩ? ናይ ኩሉ እዩ ማለት እዩ። ኣብ ነገስታት፣ ቀዳማይ ነገስት 19:15 ኣውፅለይ እሞ፣ ኣብዚ እንድሕር ቀዲሞምና ከውፁና እዮም። ኣብኣ ሓንቲ እንታይ ሽሙ ክንርኢ፣ ሓንቲ ምርዳእ። ሕጂ ደሓን ቅልጥፍ ቅልጥፍ ክብል እየ፣ ግን እዚኣ ርእይዋ። እወ፣ ራእይዋ እዚኣ ክሳብ 17 ራእይዋ እዛ ጥቕሲ እዚኣ። እግዚኣብሔር ከኣ ኪድ ብበረኻ ደማስቆ ኣቢልካ በታ ዝመጻኻዮ መንገዲ ተመለስ፣ ኣብኣ ምስ መጻኻ ድማ ንሃዛኤል ኣብ ሶርያ ክነግስ ቅባዮ። እንታይ ክገብር? ክነግስ። ሕጂ ክነግስ እንታይ ማለት ከም ዝኾነ ተረድኡ። ናይ መን ሰራሕተኛ እዩ እዚ ሕጂ? ናይ ሓንቲ ሃገር እዩ ማለት እዩ። እንደገና ንኻልእ ንየሁ ነምሺ ከኣ፣ ወዲ ነምሺ ከኣ ኣብ እስራኤል ክነግስ ቅባዮ። እሺ፣ ሳልሳይ ዝቕባእ ከኣ ኣሎ። ንኤልሳዕ ወዲ ሻፋጥ በዓል፣ ኦኬ፣ በዓል እታ ትንበብ እንታይ ሽሙ እያ ክሰግራ እየ። ድማ ኣብ ክንዳኻ ነቢ ይኸውን እንታይ ግበሮ? ቅባእ። ሕጂ ሪኢኹሞ፣ እዚ ነቢ እዚ ዝኾነ ቦታ እንታይ ኣይተገብረን ማለት እዩ፣ ኣይተዋሃበን። ንሶርያ ኣይኮነን ነቢ ኤልሳዕ፣ ንእስራኤል ጥራይ ኣይኮነን፣ ንይሁዳ ጥራይ ኣይኮነን። ኣስተውዕልዋ እታ ቃል ማለት እዩ። ኣገልጋሊ ንመን እዩ? ኣገልጋሊ ንማሕበር ኣምላኽ እዩ። ማሕበር ከኣ ናይ ጎይታ እያ። ኩላትና ከኣ ናይ መን ኢና? ናይ ጎይታ ኢና። ክደግመልኩም እየ እታ ቃል እቲኣ። ይሁ ኣብ እስራኤል፣ ሃዛኤል ኣብ ሶርያ። ምኽንያቱ እሱ ምድራዊ መንግስቲ እዩ ማለት እዩ። እቲ ሕጂ ኣነ እንድሕር ኣብ ናይ መንግስቲ ሰራሕተኛ ኮይነ እንድሕር ዘገልግል ኣለየ፣ ኣነ ንኢትዮጵያ የገልግል ኣለኹን። ኣገልጋሊ ናይ ኢትዮጵያ ኣይኮንኩን። ሰራሕተኛ መንግስቲ ተኾይነ ናይ ሱዳን ኣገልጋሊ ኣይኮንኩን። ኣነ ኣብ ክርስትና መጺኻ፣ ኣብ ማሕበር ኣምላኽ መጺኻ ግን ኣነ ናይ መን? ናይ ኩሉ ናይ ማሕበር ኣምላኽ ኣገልጋሊ እየ ኣነ ማለት እዩ። ሶ ካብታ ንሃገር ንላዕሊ ኣነ ንማሕበር እየ ዝቐርብ ማለት እዩ። ንማሕበር እየ ዝቐርብ፣ ናይ ማሕበር እየ ኣነ። ጸጋ ናይ መን እዩ? ውህበት ናይ መን እዩ? ናይ ማሕበር እዩ። ድማ ንመን እዩ? ንማሕበር እዩ ማለት እዩ። ሶ ሕጂ እቲ እዚ ሓላፍነታዊ ዝገብረና ዘሎ ባህላዊ ዝኾነ ኣዘራርባ ክኸውን ይኽእል፣ ብዘይ እንታይ ሽሙ ከይፈለጥና ክንከውን ንኽእል፣ ግን ክንእርሞ ኣለና ማለት እዩ። ውድቀት ናይ ሓደ ኣገልጋሊ ኣብ ኣሜሪካ ዘሎ እንድሕር ናትና ውድቀት ኮይኑ ዘይስምዐና እንድሕር ኣሎ፣ ኣብ ኢትዮጵያ ዘሎ ድኻማት ናትና ኮይኑ ዘይሰምዒና፣ ኣብኡ ዘሎ ዓወት እውን ናትና ኮይኑ ዘይተሰሚዕና፣ ማሕበር እንታይ ማለት ከም ዝኾና ብትኽክል ኣይተረዳናን ኣሎ እኳ ኢለ ኣይምደፈርኩን፣ ግን እሞ እንታይ ኮይኑ ዝኾና እንድዒ ንስኹም መልስዎ ማለት እዩ። ግን ከምኡ ክኸውን ይግብኦ እዩ ማለት እዩ። እቲ ነቢ ኣብ ኩሉ ቦታ ዘሎ ነቢ ናይ መን እዩ? ናትና ነቢ እዩ ማለት እዩ። ናትና ነቢ እዩ። ምኽንያቱ ኤልሳዕ ተሪኢኹሞ ኣበይ ዝኾነ ስፐሲፊክ ዝኾነ ሎኬሽን እንታይ ተገብሩን ክተገልግል ኢሉ ዝተዋህቦ የለን ማለት እዩ። ንሶርያ ክንበየላ ይኽእል እዩ ኤልሳዕ፣ ንእስራኤል ክንበየላ ይኽእል እዩ፣ ንይሁዳ ከ እንታይ ክገብረላ ይኽእል እዩ? ክንበየላ ይኽእል እዩ ማለት እዩ። ሶ ብዝተኻእለ መጠን ኣብ ኢትዮጵያ ዘላ ማሕበር፣ ኣብ ኤርትራ ዘላ ማሕበር፣ ኣብ ኣሜሪካ ዘላ ማሕበር፣ ኣብ ሜክሲኮ ዘላ ማሕበር ክርስቶስ ዝብል ኣጸዋውዓ ክንለምዶ ኣለና። እቲ ዋንነት ድማ ክስምዐና ክኽእል ኣለዎ። ኩሉ ናትና እዩ። ክርስቶስ እውን ባዕሉ ናትና እዩ ማለት እዩ። ኣብ ክርስቶስ ከኣ ጭዋ የለ፣ ባርያ የለ፣ ምሁርን ዘይምሁርን የለን፣ እንኳን ዶ ኣገልጋሊ ማለት እዩ። እዚኣ ሓንቲ መሰረታዊት ነገር እያ ስለ ማሕበር ክንዛረብ ከለና። ግን ሕጂ ሶ ማሕበር ከምዚ እንድሕር ኮይኑ፣ እታ ቀዳመይቲ ማሕበር ከመይ ከም ዝነበረት ድማ ኣብ ግብረ ሃዋርያት ርኢናያ ኣለና ማለት እዩ። ኣብ ግብረ ሃዋርያት ዝነበረት ማሕበር፣ እታ ቀዳመይቲ ማሕበር ናይ ሓቂ በቲ ዝተዋህባ ተልእኾ ፈጺማ እያ ማለት እዩ። ዕውቲ ቤተ ክርስቲያን እያ ማለት እዩ። ሕጂ ምናልባት ኣነ ከምዚ ቅልጥፍ ኢለ ኣብዘን ዘለዋኒ ውሑዳት 20 ደቂ ዝኾና እንታይ ክገብር እየ መሲልኩም? ነዛ ማሕበር ክርስቶስ ኣብ ሰለስተ ዘመናት ከፊልና ክንሪኣ። ሕጂ ዲቴይል ኣይኮናን ክንሪኦ፣ ሓፈሻዊ ግን ከምዚ ሃይላይት ኢና ክንገብር። እሱ ኸኣ እንታይ መሲልኩም? እታ ቀዳመይቲ ማሕበር ብጥዕና ማለት ብዓወት ዝተመላለሰት ማሕበር፣ ከይተበረዘት ከይተበላሸወት ዝተመላለሰት ማሕበር ካብ ቀዳማይ ዘመን ክሳብ ሳልሳይ ናይ መጀመርታ ሳልሳይ ክፍለ ዘመን ዝነበረት ጽቡቕ ቁመናኣ ሓልያ፣ ሓይላ ሓልያ፣ ጽድቃ ሓልያ፣ ብዝተኻእለ መጠን ብጽቡቕ ከም ዝኸደት ታሪኽ ወሲኽና ፕላስ ግብረ ሃዋርያት ወይ ከዓ መጽሓፍ ቅዱስና ወሲኽና ክንሪኣ ንኽእል። እዚኣ እታ ቀዳመይቲ ማሕበር ጌርኩም ሕዙለይ እሞ፣ ቀዳመይቲ ክብል ከለኹ ሲ ብጥዕና ዝተመላለሰት ብሓይሊ ማለት እዩ። ካብ ሳልሳይ ክፍለ ዘመን ሃፀይ፣ ስሙ ቁሩብ ይኸብደኒ፣ ቆንጠንጢኖስ ወላ ቆንስጠንጢኖስ ቁሩብ ስታይል እዩ። ሕጂ እሱ ምስ ነገሰ ግን ቁሩብ ጸገም ኮይኑ ማለት እዩ። እሱ ድማ እንታይ እዩ? ምሕፅር ኣቢለ ክነግረኩም፣ ኩላትኩም ትፈልጥዎ ተኮይንኩም፣ ተዘይኮይኑ ኣነ ደሓን ክነግረኩም እዩ። ግን ሓደ መጻርርቲ ንጉስ ነይሩ ዝጻረሮ። እዚ መጻርርቲ ንጉስ ማክሰንቲኖስ እዩ ዝበሃል። ናይዚ ተጻራሪኡ ንጉስ ብጣዕሚ ብዙሓት ሰራዊት ነይሮሞ። ነዚ ቆንስጠንጢኖስ ዝበሃል ግን ውሑዳት እዮም ነይሮሞ። እና ውግእ ክገጥሙ ምስ ተቓረቡ ሓንቲ ለይቲ ክተርፋ እንከላ ብጣዕሚ ብጭንቂ ተዋሒጡ፣ ብፍርሂ ማለት እዩ። እንታይ ክገብር እየ፣ ከመይ ገይረ ከሸንፎ ኢሉ እናተጨነቐ እንከሎ ምስ ደቀሰሲ ከምዚ ቃል ከም ዝመጾ ለይቲ ብሓይሊ መስቀል እንታይ ክትገብራ ክትስዕር ኢኻ ዝብል ቃል ከም ዝተቐበለ ነቶም ሰራዊቱ ንጽባሒቱ ይነግሮም ማለት እዩ። እዚ ንጉስ ቆንስጠንጢኖስ ዝበሃል። ስለዚ እንታይ ገይሮም ነቲ ዋላትኦም ብምሉኡ መስቀል ምልክት ገይሮም ናብ ኲናት ወፂኦም ብቐሊሉ ስዒሮሞም ማለት እዩ። እቲ ታሪክ ከም ዝብሎ ማለት እዩ። ሕጂ ብሓይሊ መስቀል ኢልዎ እምበር ምልክት መስቀል ዘይክብሎ ይኽእል እዩ። እሱ ብዛዕባኡ ከመይ ገይሩ ከም ዝተርጎሞ ንሕና ብዛዕባኡ ክንዛረብ ሕጂ ኣይከድለናን፣ ግዜ እውን የብልናን ማለት እዩ። ኣገዳስነት እውን ኣይረኣየንን ማለት እዩ። ሶ ካብዚ ንደሓር እዚ ሰብ እዚ እንታይ ከም ዝፈጠረ ምስ ድኻም ናይ ቤተ ክርስቲያን ምትሓዝ ስለ ዘሎ እየ ሰብኣይ ዘልዕሎ ዘለኹ ማለት እዩ። ሕጂ እዚ ሰብኣይ እዚ ከምኡ ኢሉ ካብ ውግእ ብዓወት ምስ ተመልሰ፣ ክርስትና ኣብ ልዕሊ ክርስትና ዝኾነ ዓይነት መከራ ከይመጽእ እንታይ ገይሩ ማለት እዩ? ኣዊጁ ማለት እዩ። ሕጂ ኢማጂን ቅድሚኡ ብፍላይ ክልተ ብጣዕሚ ብጣዕሚ ጨካናት ሃፀያት ኣሕሊፋ እያ ቤተ ክርስቲያን። መነ መን ይበሃሉ ክነግረኒ ዝኽእል መን ኣሎ? ኒሮ፣ ዶሚሽያን ዝበሃል ከዓ ማለት እዩ። ካልእ እውን ነይሩ ክኸውን ይኽእል እዩ፣ ክውሰኽ ዝከኣል እዩ። ግን እዚኦም ብጣዕሚ ብጣዕሚ ናይ መጨረሻ ጨካናት መራሕቲ እዮም ነይሮም። ንክርስቲያናት ብጣዕሚ ብዙሕ ክፉእ ዝገበርዎም እዮም ማለት እዩ። ሕጂ ሕሰብዎ፣ ሕጂ ንኣና እውን ከታልለና ዘይብሉ ነገር እየ ክዛረብ ደልየ። ካብዚ መከራ እዚ ዘውፀካ ክትረክብ እንከለኻ ብጣዕሚ ጽቡቕ ነገር እዩ ናይ ሓቂ። ሕጂ እንታይ ኢሉ ኣዊጁ? መከራ ኣብ ልዕሊ ክርስትና ዝመጽእ ድሕሪ ሕጂ እንታይ ክኾን ኣለዎ? ጠጠው ክብል ኣለዎ ኢሉ። እንደገና ድማ ክርስትና ሃይማኖት ናይ ሮማ፣ ናይ ግዝኣት ሮማ ሃይማኖት፣ በቃ ዓለም ለኻዊ ሃይማኖት ክኸውን እዩ፣ ወይ ከዓ ናይ ሮማ ግዝኣት ሃይማኖት ክኸውን እዩ፣ ናይ መንግስቲ ሮሜ ሃይማኖት ይኹን ኢሉ እንታይ ገይሩ ማለት ኣዊጁ ማለት እዩ። ሕጂ ሕሰብዎ፣ ሕጂ እዚ ሰብኣይ እዚ እዩ ሕጂ ዝጽውዖም ዘሎ ናብ ክርስትና ማለት ነቶም ዘይደሓኑ ዘለዉ ሰባት እምበር መንፈስ ቅዱስ ረቲዕዎም ዳግም ተወሊዶም ኣይኮኑን ብሕጂ ዝመጹ ማለት እዩ። ወይ ሲቲዝን ክኾኑ ደልዮም ወይ ስልጣን ክሕዙ ደልዮም ዋትሶኤቨር ምኽንያቶም ብዙሕ ክኸውን ይኽእል እዩ። ግን ብዙሓት ሰባት ክርስትና ክቕበሉ ጀሚሮም ማለት እዩ። ብዙሓት ሰባት ክርስትና ክቕበሉ ከለዉ ግን ከምዚ ንሕና በብሓደ ዝመጻናዮ ጎይታ ረቲዑና ዳግም ተወሊድና ኣይኮናን ማለት እዩ። ሕጂ እቲ ምውላድ ናይ ህይወት ለውጢ እውን ስለ ዘምጽእ ናይ ግድን ኣብቲ ክርስትና ጽሬት ሓሊኻ ክትከይድ ናይ ግድን እዩ። ዳግም ተወሊድካ እንድሕር ጆይን ጌርካ ናብታ ማሕበር ማለት እዩ። ዳግም ከይተወለድካ እንድሕር ናብ ማሕበር ጆይን ጌርካ ግን እንታይ ዓይነት ህይወት ክፍጠር ከም ዝኽእል ባዕልኩም ክትግምቱ ትኽእሉ ኢኹም ማለት እዩ። እሱ እንታይ ይኸውን? እቲ ህይወት ከይተለወጠ እዩ ዘሎ ማለት እዩ። ምኽንያቱ ብኣዋጅ ናይ ንጉስ ሃፀይ ቆንስጠንጢኖስ ኢኻ ጎይታ፣ ኣይ ሚን፣ ናብ ክርስትና ጆይን ጌርካ እምበር ንጉስ የሱስ ኣይኮነን ንኣኻ እንታይ ጌርካ ረቲዕካ ዳግም ወሊድካ መጺኻ ማለት እና በዚ መሰረት እዚ እቲ ክርስትና ቁሩብ ቁሩብ ጥራይ ዘይኮነስ ኣነ እየ ከማን ናይስ ኮይነሉ እምበር ብጣዕሚ ብዙሕ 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 ክባላሾ ጀሚሩ ማለት። እሱ ጥራይ ኣይኮነን፣ ድሓር እንታይ ክብል ጀሚሩ እዚ ንጉስ ከዓ ውሒድዎ እቲ ናይ ግዝኣት ሮማ ንጉስ ምዃን፣ ኣነ ድማ ርእሲ ማሕበር እየ ከዓ ክብል ጀሚሩ ማለት እዩ። ምክንያቱ ንሕና ንጉስ ኣነ እውን ስለ ዝብሉ ዝነበሩ፣ የሱስ ኣይኮነ ንጉስ እውን ስለ ዝብሉ፣ ርእሲ ማሕበር ኢሉ ብዙሓት ክሸይምን ከውርድን ንእሽተይ ኣዕሪፎም ዝነበሩ ብናቱ መከራ ከዓ ብዙሕ ብናቱ ወገን መከራ ክመጾም፣ እንተ ብኻልእ ወገን ግን ደሓን ዝኾነ ዕረፍቲ ረኺቦም፣ በቲ ሓደ መዳይ ግን ብዘይጸረየ ህይወት ዝተሓዋወሰ ህይወት ክትነብር ክኢላ ማለት እዩ። ካብዚ ውድቀት እዚ ዝጀመራ ክሳብ ናይ ማርቲን ሉተር ግዜ ናይ ምሕዳስ ዘመን ቤተ ክርስቲያን ናብ ብዙሕ ድኻም ኣትያ ማለት እዩ። ክሳብ እንታይ ይብልዎ እቲ 1000 ዓመት ከባቢ ዝኸውን ናይ ቤተ ክርስቲያን ዘመን ዳርክ ኤጅ ክሳብ ዝበሃል ኮይኑ ማለት እዩ። ኣብዚ ዳርክ ኤጅ እዚ ዝተፈጥረ ነገር ሕጂ ተዛሪብካ ዝውዳእ ነገር ኣይኮነን ማለት እዩ። እዚ ሕጂ ብምሉኡ ኣብ ካቶሊክን ኣብ ኦርቶዶክስ ዘሎ ሃይማኖታዊ ልምምድ ስርዓታት ብምሉኡ ሽዑ ዝተፈጥረ፣ ሽዑ ዝተወልደ ልምምዳት እዩ ብምሉእ ማለት እዩ። ክሳብ ምድሓን ብጎይታ ዝነበረ፣ ብጸጋ ዝነበረ፣ ክሳብ ንሱ ጠፊኡ፣ ክሳብ ብግብሪ ክሳዕ ዝኸውን፣ ክሳብ ብጥምቀት፣ ብብዙሕ ብቁርባን፣ ከምዚ እንተጌርካ፣ ከምዚ እንተጌርካ፣ ማእለያ ደይበሃል። ማቸም ንሪኦ ኣለና ማለት። እቲ ዘሎ ብምሉእ ከምዚ ኢሉ ጸኒሕዎ ማለት እዩ፣ ንማርቲን ሉተር ማለት እዩ። ማርቲን ሉተር ከኣ ካህን ናይ ካቶሊክ እዩ ነይሩ። ከምቲ ንፈልጦ ከኣ፣ እዚ ሰብ እዚ ከኣ፣ ኣምላኽ ረዲእዎ ከኣ፣ ሓደ መዓልቲ ጻድቕ ብእምነት እዩ ብህይወት ዝነብር ዝብል ድምጺ ምስ መጾ፣ በዚ ምግላጽ እዚ ድማ ጽድቂ ኣምላኽ ብእምነት ብጸጋ እምበር ብግብሪ ከም ዘይኮነ ኣንዳዕዲዑ ምስ ተረድኦ፣ እዚ ወንጌል፣ እዚ ምርዳእ እዚ ክዛረብ ጀሚሩ። እሱ ጥራይ ኣይኮነን፣ ብዙሕ ነገር፣ ብውሕዱ ሓደ ሓሙሽተ ዝኾኑ ነጥብታት እዚ ሰብኣይ እዚ ሓዲሱ ማለት እዩ። ንፈልጦ ኢና፣ ሽዑ ዝነበረት ቤተክርስትያን፣ ብፍላይ ናይ ካቶሊክ ቤተክርስትያን፣ እቲ ናታ ናይ ቤተክርስትያን ምህሮ ትብሎ፣ ትውፊታት ትብሎን መጽሓፍ ቅዱስን ማዕረ ገይራ እንታይ ትገብሮ ነይራ? ትሰርዖ ነይራ ማለት እዩ። ሕጂ ሉተር ካብኡ እንታይ ገይሩ ፈልዩ? ሓደ፣ ምድሓን ብጸጋ ኣምላኽ ከም ዝኾነ ኣምጺኡ፣ ቀዳመይቲ ሕዙን ኢኹም። ካልኣይቲ ድማ መጽሓፍ ቅዱስ ልዕሊ ኩሉ ስልጣን ዘለዎ ናይ እግዚኣብሔር ቃል እዩ ማለት እዩ። ልዕሊ ፖፕ እዩ፣ ልዕሊ እቲ ናይ ቤተክርስትያን ትውፊትን ስርዓታትን ልዕልኡ እዩ ማለት እዩ። ኣርባዕተ ነጥቢ። ካልእ ቤተክርስትያን ሽዑ እንታይ ሓዋዊሳ ነይራ? ሕቡኣት መጻሕፍቲ ወይ ኣፖክሪፋ ዝበሃላ መጻሕፍቲ ቀደም ብኣይሁዳውያን፣ በቶም ቀዳሞት ኣይሁድን ብሃዋርያትን ዘይቅቡላት ዝነበራ መጻሕፍቲ ሒዛቶ ጸኒሓ፣ ከም ቅቡል ገይራ ሒዛቶ፣ ስቲል ሕጂ ሒዞሞ ኣለዉ፣ እዞም ክልቴና ዓበይቲ ሃይማኖታት ማለት እዩ። ሒዛቶ ጸኒሓ ማለት እዩ። ማርቲን ሉተር ከኣ ነዚ መጽሓፍ እዚ፣ ነዚ መጽሓፍ ቅዱስና ካብዘን መጻሕፍቲ እንታይ ገይርዎ ማለት እዩ? ፈልይዎ ማለት እዩ። ከምኡ እናበለ ብዙሕ መሰረታዊ ዝኾነ ዶክትሪናል ዝኾነ ነገር ሓዲሱ ማርቲን ሉተር ማለት እዩ። ኣብ the same time ክንሓስቦ ዘለና ማርቲን ዘይሓደሶ ዘይተንከፎ ድማ ብዙሕ ናይ ቤተ ክርስቲያን ምርኮ ተማሪኹ ዝጸንሐ ነገር ከኣ ዝተርፎ እዩ ማለት እዩ። ካልኦት ብድሕሪኡ ዝመጹ ተሃድሶታት ብምሉኡ ከም ብስም ጥራይ ክጠቕሶም ሕጂ፣ ብድሕሪኡ ጆን ካልቪን መጺኡ፣ ቀልጢፉ መጺኡ፣ ንሱ እውን ተመሳሳሊ ዝኾነ ዶክትሪናል ዝኾነ ነገር እዩ ሓዲሱ ማለት እዩ። ትምህርቲ ስላሴ ከም ዘለዎ ተቐቢሉ፣ ክስፋሕፋሕ ከም ዘለዎ ጥራይ ገይሩ፣ ኣብ ቅዱስ ቁርባን ቁሩብ ምትዕርራይ ገይሩ ንሱ። ምኽንያቱ እታ ሽዑ ዝነበረት ቤተክርስትያን ካቶሊክ እንታይ ኢላ እያ ትኣምን ነይራ ብዛዕባ ቅዱስ ቁርባን? ቅዱስ ቁርባን ክስራዕ እንከሎ ልክዕ ጎይታ እዩ ባዕሉ ብኣካል ዝመጽእ ኢላ ስለ ትኣምን ዝነበረት፣ ኖ፣ ከምኡ ኣይኮነን። እዚ ሞቱን ትንሳኤኡን ክንዝክር ዝግበር እዩ። ካብኡ ክወርድ የብሉን፣ ካብኡ ንላዕሊ ከኣ ክረአ የብሉን ኢሉ ምትዕርራያት ኣምጺኡ። ብዙሕ ጽቡቕ ዝኾነ መሰረታዊ ዝኾነ ለውጢ ኣምጺኡ። ስቲል ኣብ ዶክትሪናል ዝኾነ ነገር ንቤተ ክርስቲያን እንታይ ገይርዋ? ሓዲስዋ ንሱ እውን ብግደኡ ማለት እዩ። ካብተን five points of Calvin ካብኡ ንላዕሊ ካልእ ብዙሕ ነገር ገይሩ እዩ። ንሕና ብኣተን ኢና ንፈልጦ ማለት እዩ። ኣነ ከም ዝረኣኹ። ብድሕሪኡ ምንቅስቓስ ናይ ሜቶዲስት መጺኡ ማለት እዩ። ናይ ሜቶዲስት ምንቅስቓስ ድማ ጆን ወስሊ፣ ሓዉ ቻርለስ ወስሊ፣ ጆርጅ ዋይትፌልድ ዝበሃል ከኣ ንሳቶም ከኣ መጺኦም ማለት እዩ። ሕጂ ጆን ወስሊ ኣብ ምንታይ እዩ ንቤተ ክርስቲያን ሓዲስዋ? ሰብ ንማርቲን ሰብ ብጣዕሚ ብግብሪ ከም ዝጸድቕ ክበሃል ስለ ዝጸንሖ፣ ንሱ ድማ ብጸጋ እዩ እንታይ ዝገብር? ዝጸድቕ ኢሉ ከይዱ ማለት እዩ። ብጸጋ ከም ዝኾነ ጸኒሑ። ሕጂ ብድሕሪኡ ድሕሪ ነዊሕ ግዜ ኣይመስለንን፣ ምኽንያቱ ማርቲን ብ15 እዩ መጺኡ፣ ካልቪን ከኣ ብ15 17፣ ማርቲን ብ1539 ተወሊዱ፣ ክሳብ 1559 ከኣ ካልቪን መጺኡ። ናይ ቁሩብ ፍልልይ ዘለዎ ማለት እዩ። ምስኡ ብዙሓት ቴዎሎጂያንስ ኣለዉ። እዚኦም ሰባት እዚኦም ስሞም ኣብዚ ኣይረኸብኩምን፣ ግን ምስኡ ድመጹ ኣለዉ። ሶ ብድሕሪኦም ከኣ ብ1729፣ ትኽክል ንምዃን በዓል ጆን ወስሊ መጺኦም ማለት እዩ። ሕጂ ጆን ወስሊ ናይ ሜቶዲስት ምንቅስቓስ ዝጀመረ ኮይኑ፣ ካብታ ቸርች ኦፍ ኢንግላንድ ትብል ካብኣ ወጺኦም ንቤተ ክርስቲያን ብጣዕሚ ቅድስናኣ ክምለስ ብሓይሊ ካብ ዝሰርሑ ናይ እምነት ኣቦታት እዩ ጆን ወስሊ ማለት እዩ። ሶ ሕጂ ራእይ፣ እዚ እቶም ክልተ ቀዳሞት ናይ እምነት ሰባት ወይ ኣቦታትና ጆን ካልቪንን ማርቲን ሉተርን ንቤተ ክርስቲያን ኣብቲ መሰረታዊ ዝኾነ ነገራ እንታይ ገይሮምዋ ንብል ኣለና? ሓዲሶምዋ። ጆን ወስሊ ፕላስ ቻርለስ ፌኒ ዝበሃል ከኣ ክልቲኦም ተመሳሰልቲ ነገር እዮም ማለት እዩ። ደሓር መጥምቃውያን ተቐቢሎሞ። ክልቲኦም ከኣ ሞር ኣብታ ቅድስና ቤተ ክርስቲያን ከምዚ ሃየር ላይፍ ሙቭመንት ዝብል ኣብ ቅድስና ብጣዕሚ ጸቒጦም ተሃድሶ ኣምጺኦም ንቤተ ክርስቲያን ማለት እዩ። ሕጂ ካቶሊክ ንማርቲን ተሳድዶ ነይራ፣ ናይ ሉተር ከዓ ነዞም ሰባት እዚኦም ከዓ ተሳድዶም ነይራ። ምክንያቱ ተፈለየ ሓሳብ ስለ ዘለዎም ኣብዚ ብጣዕሚ ክንርድኦ ኣምላኽ ክረድአና ንሕና እውን ማለት the same ታሪክ ከይንደግም። ግን ንሳቶም እቲ ቀደም ኣብ ዘመን ሃዋርያ ዝነበረ እንታይ ዝገብሩ ዘለዉ? ኩዒቶም ረኺቦም ዘምፅኡላ ዘለዉ ንቤተ ክርስቲያን ምልእቲ ንክገብሩዋ ወይ ካብቲ ኣትያቶ ዝነበረ ንኸውፅዋ እዮም። በብሓደ እንታይ የምፅኡ ኣለዉ? እቲ ምርኮ ተማሪኻቶ ዝነበረት ካብ ኢዳ ተወሲድዋ ዝነበረ ዝመልሱ ዘለዉ ማለት እዩ። So ምድሓን ተመሊሱላ፣ ቅድስና ተመሊሱላ። ዘን ብድሕሪኡ መጥምቃውያን ዝበሃሉ ሕጂ ባፕቲስት ዝበሃሉ ኣሕዋትና ድማ ክርስትያናት ከዓ ሰብ ምስ ኣመነ የስ ምስ ደሓነ እንታይ ዝገብር? ዝጥመቕ ዝብል ከዓ ናይ ባፕቲስት ሙቭመንት መፂኡ ከዓ ንሳቶም እውን እቲ ቅድስና ዝብል ነገር ፀቒጦምሉ ብርግፅ ፕላስ ጥምቀት ከዓ ኣምፂኦም ማለት እዩ። ሕጂ ሪኦ ቤተ ክርስቲያን ምድሓን መጀመርያ ረኺባ፣ ድሓር ቅድስናኣ፣ ድሓር ጥምቀት፣ ደን ብድሕሩ ናይ ፔንቴኮስታል ሙቭመንት መፂኡ ኣብ 1901 ክሳብ 1906 እዩ ብሓይሊ ዝተገልፀ ማለት እዩ። ሕጂ ረይዎም እታ ቀደሙ እቶም ክልተ ማርቲንን ጆንን መሰረታዊ ዝኾነ ተሃድሶ ኣምፂኦምላ፣ ዶክተሪናል ዝኾነ ተሃድሶ ማለት እዩ። እዞም ብድሕሩ ኣብ ማእኸል ዘለዉ ጆን ወስልን ቻርለስ ፈንን ዝበሃሉ ሜቶዲስት ወይ ከዓ ባፕቲስት ዝበሃሉ ድማ ጥምቀትን እንደገና ድማ ቅድስናኣን መሊሶምላ። እዞም ብድሕሪ ዝመፁ ፔንቴኮስታልን ካሪዝማቲክን ድማ እብረ እብረ ዝመፁ ክልተ ሙቭመንት ድማ ሓይላ ማለት እቲ ናይ መንፈስ ቅዱስ ህያባታ እንታይ ገይሮሞ ማለት እዩ? ኣምፂኦምላ ማለት እዩ። ሰይ ኣሜን። ተመሊሱላ እኮ እየ ዝብለኩም ዘለኹ። ተወሲድዋ ደየላን ጠፊእዋ ዝነበረ እንታይ ገይሮምላ? መሊሶሞ ማለት እዩ። ሕጂ ኣስተውዕሉ። ሕጂ ካብ መጀመርታ ኣብ ናይ ሉተር ይኹን ብድሕሪኡ ዝመፁ ምንቅስቃሳት ብምልኦም ክንደይ ጠፊእዋ ከም ዝነበረ ቤተ ክርስቲያን ስለ ዘይፈለጡ እንታይ ይምለስ ከም ዘሎ ዘይክፈልጡ ይኽእሉ እዮም ማለት እዩ። So እታ ተረድኦቶም ጥራይ ገይሮም እዮም ዝሓልፉ ነይሮም ማለት እዩ። ኣምላኽ መስገን። ሕጂ ግን ቤተ ክርስቲያን እንተሪኢኹማ ዳርጋ ብዙሕ ብዙሕ ምርኮ እንታይ ገይራ እያ ማለት እዩ። ካብ 15 17 ክፍለ ዘመን ጀሚሩ፣ ካብ ማርቲን ጀሚሩ ክሳብ እዛ ሕጂ ዘለናያ መድረኽ ቤተ ክርስቲያን እንታይ ገይራ እያ ማለት እዩ። ናብቲ ናይ መጀመርታ ናይ ሃዋርያት እምነትን ሓይላን እንታይ እናኾነት እያ? ኢንጀነራል እታ ዓለም ለኻዊት ቤተ ክርስቲያን ክንሪኣ እንከለና ማለት እዩ ተመሊሱላ እዩ ሓይላ ማለት እዩ። So እንታይ ኢልና ማለት እዩ? እታ ቀዳመይቲ ቤተ ክርስቲያን ካብ 1 ክሳብ 3ይ ክፍለ ዘመን ዘሎ እዚኣ ብትኽክል መስመራ ሓልያ ዝኸደት ቤተ ክርስቲያን እያ። ካብ 3ይ ክፍለ ዘመን ክሳብ 15 ክፍለ ዘመን ዘሎ ድማ ካብ መንገዳ ወፂኣ ናብ ጸልማት ዝሸመመት ቤተ ክርስቲያን እያ። ካብ 15 ክሳብ ዝሕጂ ዘሎ ድማ ቀስ ብቐስ ቀስ ብቐስ ምርኮኣ ወይ ድማ እቲ ዕንቋ ናይ እንታይ እናገበት እናረኸበት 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 ሓይላ እናሓደሰት ንምጽኣት ጎይታ እንታይ ትገብር ዘላ ማለት እዩ? ትጸባበ ዘላ ቤተ ክርስቲያን ኮይና በቒዓ ኣላ ማለት እዩ። ተረዳዲና ሕጂ? ጽቡቕ። ሕጂ ጽቡቕ። ሕጂ እንታይ ኢና ክንሓስብ ግን ሕጂ ዘለና? ብርግጽ ከምዚ ብዓለም ለኻዊ እንድሕር ርኢኻያ እዛ ቸርች እዚኣ ጽቡቕ ትኸይድ ኣላ ዶ ሕማቕ ትኸይድ ኣላ? እዚኣ ጎይታ ይንገረና። ምኽንያቱ ዓለም ለኻዊ ሕጂ ክትመዝን ብርግጽ ሎሚ ናይ ሚድያ ስለ ዝኾነ ከመይ ትኸይድ ከም ዘላ ብንእሽተይ ክትርኢ ትኽእል ትኸውን። ግን ጎይታ ብዛዕባ እዛ ቤቱ ከመይ እዩ ሓጎሱ ግን ንሕና ክንመዝን ኣይንኽእልን፣ ጎይታ ይፈልጥ ማለት እዩ። ንሕና ግን ኣብታ ንሕና ዘለና ቤተ ክርስቲያን ግን ሰለስተ ዘመናት ቤተ ክርስቲያን ኣምፂና ሰለስቲኡ ክንሪኦ ከለና ሕጂ ናብዛ ሎካል ናብ ሂስተን እንድሕር መፂና ኣብ ከባቢና ዘለዋ ማሕበራት ክርስቶስ እንድሕር መፂና ግን ኣብ ቀረባና ክንከታተል ንኽእል እንድሕር መፂና ግን ሕጂ ክነመዛዝኖ ከለና ንሕና ኣበይ ኢና ዘለና ማለት እዩ። ኣምላኽ መስገን ኣብታ ማእኸለይቲ የለና የለና ምንም ሕቶ የብሉን ማለት እዩ። ቁሩብ ኣብታ ዳሕረወይቲ ድማ ብርግጽ ሕጂ ረእይዎ ሕጂ ሓንቲ ነገር ንእሽተይ ክውስኸልኩም ኣብዚኣ። ሕጂ ንሕና ሙዝ እንታይ ኢኻ ሕጂ እንድሕር ኢልኩም ንዓይ እንታይ ሕጂ ሉተራን ድኻ፣ ባፕቲስት ድኻ፣ ፔንቴኮስታል ድኻ፣ ካሪዝማቲክ ድኻ፣ ሜቶዲስት ድኻ እንተ ኢልኩም ሕጂ እንታይ እዩ ክኸውን ዘለዎ ይመስለኒ ኣነ ክሪኦ እንከለኹ ከመይ ኢልና ንወስዶ ዘለና ሕጂ ንሕና ኣመንቲ ኢና። ግን እቲ ሉተር ዘምፅኦ ምግላፅ እንታይ ንገብር? ንቕበል። ባፕቲስት ዘምፅእዎ ዝወሰኽዎ ምግላፅ እንታይ ንገብር? ንቕበል። ኣመንቲ ኢና። ሕጂ ኣነ ኣማኒ እየ። ናይ መን ይቕብል? ማርቲን ዘምፅኦ ምግላፅ ብጸጋ ምድሓን ዝብል ዝኣምን ሰብ እየ። ጥምቀት ድማ እንታይ ዝገብር? መጥምቃውያን ኣይኮንኩን፣ ግን ኣነ ጥምቀት ኣይገብር ዝኣምን ሰብ እየ። ፔንቴኮስታል ዝብል ዘሎ ንባዕሉ ብርእሱ ሕጂ ብርእሱ ሕጂ ናይ ሓደ ዘመን ሙቭመንት ጥራይ ብርግጽ ኮይኑ ስለ ዝረአ ማለት እዩ። ኣነ እቲ ሙቭመንት እቲ ዝኣምን ሰብ እየ። ኣነ ግን ኣነ እንታይ ማለት እዩ? ኣነ ኣማኒ እየ ማለት እዩ። ሕጂ ክንሓስቦ ዘለና ሕጂ ኩላትና፣ ኣይ ዊሽ ሕጂ ኩሉ ሰብ ዋላ ሕጂ በብናቱ ጎጆ ሒዙ ተቐሚጡ ዘሎ ሰብ ክውስኽ ፍቓደኛ ተዝኸውን ማለት እዩ። እዚ ብምሉእ ወሲኾሞ ዘለዉ እዞም ናይ እምነት ኣቦታት ሲ ኣብ መጽሓፍ ቅዱስ ዝነበረ ሓቂ ምዃኑ እንተ ዝፈልጡ ኣብ ሓንቲ ሓንቲ ነገር ሒዞም ጥራይ ኮፍ ኣይምበሉን ማለት እዩ። ምድሓን ብእምነት ኢሎም ኮፍ ኣይምበሉን ነይሮም ከምዚ እንተ ዝርድኦም ማለት እዩ። በቃ ናይ ሉተር ወሲኾም ናይ ቅድስና ነገር ምስ ወሰኹ ጥምቀት ወሲኾም ኮፍ ክብሉ ኣይመድለዮምን ነይሩ ማለት። ሕጂ ንሕና ኣመንቲ ኢና። እዚ ኩሉ በብግዜኡ ዝመጸ ምሕዳስ ናይ ቤተ ክርስቲያን ከኣ እንታይ ንገብር ኢና? ንኣምን ሰባት ኢና ማለት እዩ። ሕጂ ንሕና ብድሕሪ ተዝመጻና ብጣዕሚ ዕድለኛታት ኢና ማለት እዩ። ዋላ እቲ ዶክተሪና ክረአ እንከሎ ሕጂ ናይዚኦም ብምሉኦም በዞም ናይ ተሃድሶ ሰባት ዝመጸ ንኣምን እንቕበል ሰባት ኮይና ኢና ኮፍ ኢልና ሕጂ ማለት እዩ። ብጣዕሚ ጽቡቕ ነገር። ምኽንያቱ ምናልባት ኣብ ማእኸል ተንኸውን ነርና ሕጂ ኣብ ገለ መሃለና ማለት እዩ። ወይ ኣብ ገለ ኣብ ዝኾነት ኣብ ሓንቲ ናይ ተሃድሶ ቤተክርስትያን መሃለና ማለት እዩ። ሕጂ ኣነ ሕጂ እዛ ዘላትኒ ደቂቕ ግን ትምህርቲ ኣይኮነትን። ሕጂ ትምህርተይ ወዲኤ። ሕጂ ኣብ መንፈስ ጸሎት ኮይና ክንሓስቦ ዘለና ነገር ክንጽሊ እየ ደልየ። ሕጂ ምናልባት ከመይ ኣለና ሕጂ ከም ቸርች? እዛ ቀዳመይቲ ቤተ ክርስቲያን ሞዴል እያ። እቶም ቀዳሞት ኣገልገልቲ ኸዓ ሞዴል ናይ ኣገልገልቲ እዮም። ሕዙኒ፣ እዛ ቀዳመይቲ ቤተ ክርስቲያን፣ እታ ማሕበር፣ ንናይ ኩለን ማሕበራት፣ ብድሕራ ዝመጻ ኩላተን ማሕበራት እንታይ እያ? ሞዴል እያ ማለት እዩ። ሶ፣ ምስኣ እናረኣኻ ኢኻ፣ ንሳ ምስትያትና እያ እታ ቀዳመይቲ። ምኽንያቱ ትኽክል ስለ ዝኾነት ማለት እዩ። ኣብኣ ዝነበሩ ኣገልገልቲ ድማ ነዞም ሕጂ ዘለና ኣገልገልቲ እንታይ ኢና እዮም ማለት እዩ? ሞዴልና እዮም፣ ምስትያትና እዮም ማለት እዩ። ሕጂ ክንረኣዮም ከለና ሕጂ ኣብታ ቀዳመይቲ ቤተ ክርስቲያን ኣብ ብዙሕ ቦታ መቸም ንፈልጦ ስለ ዝኾነ ሓድሽ ነገር ኣይኮነን። ለዚ ሕጂ ግብረ ሃዋርያት 2:41 ሓንቲ ጥቕሲ ከንብበልኩም። እቶም ሽዑ ዘረብኡ ባህ ኢልዎም እተቐበሉ ተጠምቁ፣ በታ መዓልቲ እቲኣ ኣስታት 3,000 ነፍሳት ናብታ ማሕበር ተወሰኻ። ክንደይ ነፍሳት ተወሰኻ? ፓስተረይ፣ ሕጂ ኣብ መዓልቲ ንእሽተይ 5 ደቂቕ ቲፕ ተሂብካ ናይ ወድኻ ንእሽተይ ክንጽልየላ እሞ ክስታይ ክገብር ኢለ። ሶ ሕጂ ኣብ ጸጽባሕ ይውሰኻ ነይረን፣ ነፍሳት የድሕና ነይረን፣ ይፍወሳ ነይረን፣ ይናገፋ ነይረን፣ መንፈስ ቅዱስ ይምልኡ ነይሮም። እሞ ኣብቲ ሽዑ ዝነበረ እሞ ጳውሎስ ከኣ እሞ ከምዚ ንሕና ንሰብ እንታይ ኢና ንብሎ ሕጂ? ጎይታ ዶ ተቐቢልካ እንዲና ንብሎ ሕጂ? ጳውሎስ ከ እንታይ ይብል ነይሩ? ምስ ኣመንኩምሲ መንፈስ ቅዱስ ዶ? ቀሊል ነገር ኣይነበረን ማለት እዩ። ምኽንያቱ መንፈስ ቅዱስ ንማሕበር እንታይ እዩ? ህይወታ እዩ። ህይወታ፣ ህይወታ። በቃ ህይወታ እዩ። በቃ ብኦያ ትንቀሳቐስ፣ ብኦያ ትነብር፣ ብኦያ ዕዮ ኣምላኽ፣ ስራሕ ኣምላኽ፣ እቲ ካብ ክርስቶስ ዝተረፈ ተልእኾ ብምሉኡ እትምልእ ማለት እዩ። ሶ ሕጂ ከመይ ኣለና ንሕና? ኣነ ከመይ ኣለኹ? ብርግጽ ከምዛ ቀዳመይቲ ማሕበር ሓይላ ከምኡ ድዩ ዘሎ ሓይልና? ከምኡ ድዩ ዘሎ ነብሳት ዝድሕና ዘለዋ? ከምኡ ድዩ ዘሎ ፈውሲ? ከምኡ ድዩ ዘሎ ምንጋፍ? እንተዘይኮይኑ፣ እንታይ ኮይኑ ዘይኮነ? ዝድሕና ስለ ዘየለዋ ድየን? ተወዲኡ ድዩ ኮይኑ? ዝናገፉ ስለ ዘየለዉ ድዩ? ዝፍወሱ ስለ ዘየለዉ ድዩ? ተወዲኡ ድዩ ኮይኑ? ኣይኮነን። እቲ ጸጋ እንተኾይኑ ኣምላኽ ረዲኡና እንታይ ንገብሮ ኢና? ንኣምኖ ኢና፣ ንቕበሎ ኢና። ኣብ መጽሓፍና ኸዓ፣ ኣብ ዶክተሪና ኸዓ ኣሎ። ዝዓበየ ነገር እዩ። ምኽንያቱ ዘይምቕባል እውን ስለ ዘሎ ማለት እዩ። ሕጂ ኣብቲ ኤክሰርሳይስ ምግባሩን ኣብቲ ምውፋይ፣ ኣብቲ ምፍላይ፣ ኣብቲ ሓይሊ መንፈስ ቅዱስ ኣብ ቤተ ክርስቲያን ብሓይሊ ኣብ ምምጻእ ግን ምስታ ቀዳመይቲ ማሕበር ክንሪኦ እንከለና ግን ብጣዕሚ ብዙሕ ድኻም፣ ብዙሕ ድኻም፣ ብዙሕ ድኻም ኣለና ማለት እዩ። ሕጂ ብዙሕ ድኻም ክብል ከለኹ ሕጂ ኣባይ እንድሕር ሃልዩ፣ እቲ ኣብ ጴጥሮስ እዩ 3,000 ነብሳት ናብ ማሕበር እንታይ ገይሩ? ወሲኹ። ጴጥሮስ ክንደይ? ክንደይ ቁጽሩ? ጴጥሮስ ሰለስተ ድዩ? ሓደ። ኣነ ክንደይ? ፓስተር ክንደይ? ሃብትሽ ክንደይ? ሶ ሓደ ሰብ ክንድዚ ከምጽእ ይኽእል እዩ። ሶ ነፍሲ ወከፍና ናይዛ ቤተ ክርስቲያን እዚኣ ድኻም ናይ ነፍሲ ወከፍና ድኻም እዩ ማለት እዩ። ኣጋፖስ ክንደይ ብቁጽሪ? ሓደ ነቢ። ግን ነቢያት ኣለዉ ክበሃል፣ ምንጋፍ ኣሎ ክበሃል ግን የብቅዕ ዶ? የስ የብቅዕ ማለት እዩ። ሶ ሕጂ ናይ ነፍሲ ወከፍና ድኻም እዩ ማለት እዩ። እግዚኣብሔር ንምንታይ ብኣይ ዘይሰርሐ? ንምንታይ ብራሄል ዘይሰርሕ? ክሰርሕ እዩ ብርግጽ፣ ግን ክሳብ ሕጂ ዘለና ድኻም ግን ናይ ኩላትና እዩ ማለት እዩ። ሶ ንጸሊ፣ ኩላትና ንተስእ እሞ ፓስተር ይቅበካ እየ። ግን ኣብ ጸሎት መንፈስ ከለና ሓደ ነገር ክንሓስብ ደስ ይብለኒ። ኣምላኽ ይመስገን። ግብረ ሃዋርያት ኢና ንምሃር ዘለና፣ ከምቲ ኩላትኩም ትፈልጥዎ። ግብረ ሃዋርያት እናረኣኻ ከምዚ ኣነ ክቐስን ኣይከኣልኩን፣ ማለት ክቐስን ኣይከኣልኩን፣ ቅንኣት ሒዙኒ። እግዚኣብሔር ኣምላኽ ኣብ ምድርና ዘላ ማሕበር፣ ኣብ ከባቢና ዘላ ማሕበር መኣስ እያ ከምዚ ሓይሊ እዚ ሒዛ ክትስእ? ብዙሓት ዝናገፉ፣ ክናገፉ ዘድልዮም ሰባት ኣለዉ፣ ክሓውዩ ዘድልዮም ሰባት ኣለዉ፣ ክድሕኑ ዘድልዮም ሰባት ኣለዉ። ስቲል ግን ከምኡ ኣይኮናን ዘለና። ብርግጽ ናይ ምንታይ ጸገም ክኸውን ይኽእል እዩ? ብናብራ ተታሒዝና ክንከውን ንኽእል ኢና። ብብዙሕ ነገር ተታሒዝና ክንከውን ንኽእል ኢና። ንጸጋ ኣምላኽ ግን እዚ ምኽንያት ክኸውን ኣይክእልን እዩ ማለት እዩ። ኣብ ሃጌ ምዕራፍ 2 ከምቲ ኩላትና ንፈልጦ፣ ካብ ባቢሎን ምስ ተመለሱ፣ ካብ ባቢሎን ምስ ተመለሱ፣ ምስ ናትና ተመሳሳሊ ነገር ስለ ዘለዎ እዩ። ካብ ባቢሎን ምስ ተመለሱ ኩላቶም ናበይ እዮም ከይዶም መሲልኩም? ቤቶም ፈሪሱ፣ ገዛኦም ተወሲዱ ስለ ዝኾነ፣ ብጣዕሚ ጠዋዕዋዕ ስለ ዘበሎም ሶርያውያን፣ ኩሉ ሰብ ገዛ ክሰርሕ፣ ንብረት ክገብር እንታይ እዩ ዝገብር ነይሩ? ይጓየ ነይሩ ማለት እዩ። ደሓር ግን ዋላ እንተዘርኡን እንተሰርሑን እንተደኸሙ ግን ዋላ ሓንቲ ምዕቋር ኣብዮም ኣብ ኢዶም ማለት እዩ። ጎይታ ሽዑ እንታይ ኢሉ ነጊርዎም? ቤተይ ስለ ዘይተሰርሐ እዩ ምብርካት ኣብይኩም ዘሎ ኢልዎም። እንታይ ወሪድኩም ከም ዘሎ ሕሰቡ ኢልዎም። ሕጂ ናትና ነገር ከምኡ ይመስል። ካብ ስደት መጺና፣ ካብቲ ዝነበረና ድኽነት መጺና፣ ኣብ ከምዚ ዝበለ ልሙዕ ብስጋ ክትሪኦ ከለና ክንመጽእ ከለና፣ ናይ ቤት ኣምላኽ ጉዳይ ገዲፍና ብጣዕሚ ኣብ ናብራና ስለ ዘተኮርና፣ እዚ ኩሉ ድኻም ኣብ ቤተ ክርስቲያን፣ ኣብ ማእኸልና ይኹን ኣብ ማእኸል ኣብ ካልእ ዘላ ማሕበር ክርስቶስ ክህሉ በቒዑ ማለት እዩ። እሞ ሕጂ እንታይ እዩ እቲ መድሃኒቱ? ምኡዝ፣ ብርግጽ ደኺምና ከም ዘለና ቅድሚ ንስኻ ምንጋርካ ንፈልጥ ኢና። ኣነ እውን እፈልጥ እየ፣ ኩሉ ሰብ ይፈልጥ እዩ። እዛ ቸርችና እንታይ እያ ክትገብር ዘለዋ? ንሕና እዞም ኣገልገልቲ እንታይ ኢና ክንገብር ዘለና? ዝብል ሓሳብ ግን ዋላ ሓንቲ እንገብሮ ነገር፣ ነታ ቀዳመይቲ ማሕበር ዝረድኣ ነገር እንታይ እዩ ነይሩ? እንታይ እያ ትገብር ነይራ እታ ማሕበር እቲኣ? ብርግጽ መከራ ነይርዋ፣ ግን ፍረ ኸኣ ነይርዋ ማለት እዩ። ሶ እቲ ፍረ ከውህባ ዝኽእል ድማ እንታይ ነይሩ? ሓይሊ መንፈስ ቅዱስ፣ ውህበት መንፈስ ቅዱስ ብሓይሊ ኣብኣ ይዓዪ ነይሩ። ሕጂ ኣባና ኸኣ እዚ ሓይሊ እዚ እንድሕር ዘይዓዩ፣ እቲ ፍረና ኸኣ ፈጺሙ ከምታ ፍረ ናይታ ቀዳመይቲ ማሕበር ክኸውን ኣይክእልን እዩ ማለት እዩ። ስለዚ ሓንቲ ክንጽሊ፣ እግዚኣብሔር ኣምላኽ ኣብዘን ተሪፈና ዘለዋ ዘመን፣ ኣብዘን ተሪፈናና ዘለዋ ግዜ ክረድኣና። ኣእዳውኩም ሓፍ ኣቢልኩም ደስ በሎ የልዕል ከም ተሰምዐኩም ኩኑ። ግን እግዚኣብሔር ይርድኣና ዶ? እግዚኣብሔር ይርድኣና። ኣነ ኣብዚ ቤተ ክርስቲያን እዚ ሰባት ብመንፈስ ቅዱስ ክምለኡ፣ ሰባት ካብ ኣጋንንቲ ክናግፉ፣ ሰባት ክፍወሱ፣ ብዙሓት ነፍሳት ኣብዚ መድረኽ እዚ ክድሕና ክናገፋ ደስ ይብለኒ። ደስ ይብለኒ ዘይኮነ ሃረርታ እዩ፣ ቅንኣተ እዩ። ዝገርመኩም ነገር ድማ ሰብ ካብ ቅንኣት እዩ እንታይ ዝገብር? ናብ ቅብኣት ዝሳገር ማለት እዩ። ቅንኣት ተዘየለ ቅብኣት እውን የለን ማለት እዩ። ምኽንያቱ መጽሓፍ ቅዱስ እንታይ ኢሉ? ምናዳ ግና ክትንበዩ እንታይ ግበሩ ኢሉ? ቅንኡ ትብል ቃል ኣላ። ቅንኡ። ሕጂ ከምዚ ዓይነት ቅንኣት ክንርስዖ የብልናን ከም ቤተ ክርስቲያን ማለት እዩ። ሰባት እውን ብመንፈስ ቅዱስ ተመሊኦም ዶ ይኾኑ ኢልና ከዓ ክንሓትት ይግበአና እዩ። ጎይታ ተቐቢልኩም ዶ ከም ንብሎ፣ መንፈስ ቅዱስ ተቐቢልኩም ዶ ክንብሎም ይግበአና እዩ ማለት እዩ። ምኽንያቱ መንፈስ ቅዱስ ክንቅበል መሰል ኣለና። መብዛሕትና ኸ ተቐቢልና ኢና። ገሊና ከነሐድሶ ከድልየና እዩ። ገሊና ትብዓት ጌርና ፕራክቲስ ክንገብር፣ ኤክሰርሳይዝ ክንገብሮ ጸጋናን ሓይልናን ጥራይ ከድልየና። ከም ቸርች ግን ብጣዕሚ ቅድም ክንለዓዓል ድማ ብጣዕሚ እዚ ጉዳይ እዚ ጉዳይና ክኸውን፣ ናይ ነፍሳት ጉዳይ ጉዳይና ክኸውን፣ ክንጸቕጠሉ፣ ክንሰርሓሉ፣ ብጣዕሚ ክንጽልየሉ፣ ድሕሪ ሕጂ ማለት ኣርእስትና ብምሉእ ዓንገረር ምባል ዘይተረፈ፣ ምጽላይ ዘይተረፈ፣ ሓይሊ እግዚኣብሔር ክንለብስ፣ ናይ እግዚኣብሔር መንፈስ ህያባቱ ብሓይሊ ካብ ህይወትና ክግለጽ፣ እቲ ዘሎ ክግለጽ፣ ክወጽእ ክንጽሊ ይግበአና እዩ ማለት እዩ። ኣምላኽ ይመስገን፣ ማይክሮፎን ኣብዚ ስለ ዘየለ እምበር፣ ማሚ ምጸለኽና፣ ምናልባት እንተዝህሉ ኣነ ምሃብኩ ካብዚ። ሕጂ ግን